ሰላም ክቡራት ተኸታተልቲ መርበብ ሓበሬታ ኤርትራያን ሜድያ ኔትወርክ፣ ከምኡ እውን ክቡራት ተንተንትን ተኸታተልትን ፖለቲካዊ ምዕባለታት ማእከላይ ምብራቕ። ናይ ሎሚ ዜናናን ትንታነናን ብቐጥታ ኣብዚ ሕጂ እዋን ዓለምና ኣብ ሻቕሎት ኣውዲቕዋ ዘሎ ኣብ መንጎ ኢራን፣ ኣሜሪካን እስራኤልን ዝካየድ ዘሎ ሓደገኛን ተለዋዋጥን ኲናት ዘተኮረ እዩ። ሎሚ ሶኒ 30 መጋቢት 2026 እቲ ኲናት ካብ ልሙድ ናይ ሚሳይላት ደብዳብ ወፂኡ ንመላእ ዓለም ዘናውፅ ሓደስቲ ታሪኻውያን ምዕባለታት ኣርእዩ ኣሎ። ብመሰረት እቲ ዝመረጽናልኩም ኣገደስቲ ኣርእስቲ፣ ሎሚ ንኔቶ ኣብ ኲናት ዘእተወ ፍጻመ፣ ዘሰንብድ ስርሒት ኣጋር ሰራዊት ኣሜሪካ፣ ምድላው 1 ሚልዮን ዕጡቓት ናይ ኢራን፣ ሓድሽ ዕላማ ትካላት ቴክኖሎጂ፣ መርገጺ ጸቢብ ባሕሪ ሆርሙዝ፣ ከምኡ እውን ንዓለማዊ ንግዲ ዘደስከለ ታሪኻዊ ውሳነ ማእከል ውሕስነት መራኽብ ሎንዶን ብዕምቆት ኣብ ጭቡጥ ፖለቲካዊ መርትዖታትን ብምምርኳስ ክንትንትነልኩም ኢና። ናይ ሎሚ ጸብጻብና ካብቲ ንጂኦግራፊያዊ ስራሓት ናይዚ ኲናት ብጭቡጥ ዝቐየረን ንኤውሮጳ ዘሰንበደን ዜና ክንጅምር ኢና። ኣብዘን ዝሓለፋ ሰዓታት ሚኒስትሪ ምክልኻል ቱርኪ ህጹጽ መግለጺ ብምውጻእ፣ ካብ ውሽጢ ኢራን ዝተተኮሰ ሓደ ባለስቲክ ሚሳይል ናብ ክሊ ኣየር ቱርኪ ብምእታው፣ በቲ ኣብ ሃገራት ዝርከብ ናይ ኪዳን ሰሜን ኣትላንቲክ ኔቶ ጸረ ኣየር ስርዓተ ምክልኻል ኣቢሉ ከም ዝተመከተ ብወግዒ ኣፍሊጡ ኣሎ። ሚኒስትሪ ምክልኻል ቱርኪ ኣብ መግለጺኡ፣ ንጸጥታ ክሊ ኣየር ሃገርና ካብ ዝኾነ ይኹን ሓደጋ ንምክልኻል ኩሉ ኣድላይ ስጉምትታት ብቆራጽነት ክንወስድ ኢና ብምባል ነቲ ዜና ኣረጋጊጽዎ ኣሎ። እዚ ፍጻመ እዚ ጂኦፖለቲካዊ ትንተና ክንገብረሉ እንከለና ኣዝዩ ኣገራሚ እዩ። ቱርኪ ሓንቲ ካብተን ኣገደስቲ ኣባላት ኪዳን ሰሜን ኣትላንቲክ ኔቶ እያ። ናይ ኢራን ሚሳይል ብናይ ኔቶ መሳርሒታት ኣብ ሰማያት ቱርኪ ምምካኑ ማለት ኔቶ ብዘይ ቀጥታዊ ይኹን መንገዲ ኣብ ወተሃደራዊ ግጭት ኢዳ የእትያ ኣላ ማለት እዩ። ብወገን ኢራን ብወግዓውያን ማዕከናት ዜና ዓለም ከም ፕሬስ ቲቪ ብዛዕባ እዚ ፍጻመ ኣብ ዝሃብኦ መግለጺ፣ እቲ ሚሳይል ዕላምኡ ንወተሃደራዊ መዓስከራት እስራኤል ዝተተኮሰ ኮይኑ፣ ብሰንኪ ቴክኒካዊ ጸገም ኣንፈቱ ዝሰሓተ እዩ ብምባል፣ ቱርኪ ዕላማ ከም ዘይነበረት የረድኣ ኣለዋ። ይኹን እምበር፣ ላዕለዎት ኣዘዝቲ ሓለዋ ሰውራ ኢራን፣ ቱርኪ ንእስራኤልን ኣሜሪካን ከም ዋልታ ኮይና ከተገልግል ከም ዘይብላ ብትሪ ኣጠንቂቖም ኣለዉ። እዚ ሓደጋ እዚ ናብ ሰማያት ኤውሮጳን መሻርኽቲ ኔቶን ብምእታው፣ ነቲ ኣንጻር ሓንቲ ኣባል ሃገር ዝግበር መጥቃዕቲ ከም መጥቃዕቲ ኩለን ይቑጸር ዝብል ዓንቀጽ 5 ናይ ኔቶ ከበራብር ዝኽእል ኣዝዩ ሓደገኛ ስጉምቲ እዩ። እዚ ዞባዊ ወጥሪ እናዓረገ ኣብ ዝኸደሉ ዘሎ እዋን፣ ካብ ዋሽንግተን ሓደ ንዓለም ዘንቀጥቀጠ ታሪኻዊ ኲናት ዝቕይርን ሓድሽ ወተሃደራዊ መደብ ተቓሊዑ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ኣብ ክንዲ ንኒውክለሳዊ ትካላት ኢራን ብነፈርቲ ምድብዳብ ጥራይ፣ ሓደ ኣዝዩ ሓደገኛን ፍሉይ ወተሃደራዊ ስርሒትን ከም ዝወጠነ ገሊጹ። እዚ ድማ ዩራኒየም ካብ ውሽጢ ኢራን ንምምንዛዕ ዝዓለመ መደብ እዩ። ብመሰረት ዝወጹ ዘለዉ ጸብጻባት ስለያ ኣሜሪካ፣ ትካላት ኒውክሌር ኢራን ከም ናታንዝን ፎርዶውን ኣብ ትሕቲ ኣዝዩ ብርቱዕ ኣኻውሕ መሬት ዝተሃንጹ ብምዃኖም፣ ብልሙድ ደርበይቲ ቦምባታት ሙሉእ ብሙሉእ ከተዕንዎም ኣዝዩ ኣጸጋሚ እዩ። ስለዚ፣ ፕሬዚደንት ዶናልድ ትራምፕ ፍሉያት ሓይልታት ኣሜሪካ ናብ ውሽጢ መሬት ኢራን ብምእታው፣ ነቲ ዝተጻረየ ዩራኒየም ብኣካል መንዚዖም ንኽወጹ ትእዛዝ ንምሃብ ይዳሎ ከም ዘሎ ይንገር ኣሎ። እዚ ስልቲ እዚ እንተ ደኣ ተዓዊቱ፣ ኣሜሪካ ነቲ ናይ ኑክሌር ስግኣት ንሓዋሩ ከተወግዶ ጥራሕ ዘይኮነስ፣ ኣብ ልዕሊ ኢራን ኣብ መዘራረቢ ጠረጴዛ ሓንሳብን ንሓዋሩን ዓብዪ ስነ ኣእምራዊ ስዕረት ክትጎናጸፍ እያ ማለት እዩ። ብወገን ኢራን ግን እዚ መደብ ከም ፍጹም ዕሽነትን ቀይሕ መስመርን ተራእዩ ዘሎ። ኣፈ ጉባኤ ባይቶ ሃገራዊ ጸጥታ ኢራን ኣብ ዝሃቦ መግለጺ፣ ኣሜሪካ ናብ ትካል ኒኩሌር ሓንቲ ስጉምቲ እንተ ደኣ ወሲዳ፣ እዚ መሬት መቓብር ወተሃደራታ ክኸውን እዩ። ትካላትና ብኣማኢት ኣሽሓት ዕጡቓትን ዝተራቐቑ ጸረ ነፈርቲ ሚሳይላትን ዝተሓለወ እዩ ብምባል፣ ነዚ ናይ ትራምፕ ውጥን ዘይትግበር ናይ ሆሊውድ ፊልም ክብል ኣላጊጹሉ። ነቲ ብኣሜሪካ ዝውጠን ዘሎ ምእታው ኣጋር ሰራዊት ንምምንዛዕ ዩራኒየም ንምምካት፣ ኢራን ኣብዘን ዝሓለፋ ሒደት ሰዓታት ሓደ ዓቢ ወተሃደራዊ ኣዋጅ ኣውጺኣ። ማዕከን ዜና ታስኒም ከም ዘረጋገጾ፣ ኢራን ልዕሊ 1 ሚልዮን ዝኾኑ ዕጡቓት ኣንጻር ዝኾነ ናይ ኣሜሪካን እስራኤልን ወራር ንምምካት ሙሉእ ድልውነት ገይራትሎም ኣላ። እዚ ገዚፍ ቁጽሪ እዚ ነቶም ወግዓውያን ኣባላት ሰራዊት ሓለዋ ሰውራ ኢራን ጥራይ ዘይኮነስ፣ ነቶም ብፍቓዶም ዝቖሙ ዕጡቓት ባሲጅ ዘጠቓለለ እዩ። ማዕከን ዜና ኢራን ከም ዝሓበርኦ፣ ኣብ መላእ ከተማታት ኢራን ዝርከባ ማእከላት ምምልማል ወተሃደራት ብመንእሰያት ኢራናውያን ተጻቢበን ይርከባ ኣለዋ። እዚ ሓበሬታ ዝወጽእ ዘሎ፣ ኣሜሪካ ብግዲኣ ኣሽሓት ማሪንስ ናብቲ ዞባ ትልእኽ ኣብ ዘላትሉ እዋን እዩ። ጂኦፖለቲካዊ ሚዛን ክንበሉ እንከለና፣ እዚ ናይ ኢራን ስትራተጂ ኣሲሜትሪክ ኲናት ወይ ኣሲሜትሪክ ዌልፌር ወይ ዘይመጣጠን ኲናት ይበሃል። 1 ሚልዮን ዕጡቕ ዘለዎ ህዝባዊ ሰራዊት ኣብ መሬቱ ኮይኑ ንምውጋእ እንተ ደኣ ተዳልዩ፣ ወላ እታ ዝሓየለ ቴክኖሎጂ ዘለዎ ኣሜሪካ እኳ ኣብ ምድሪ ኢራን እግሪ ምስ ትተክል፣ ኣብ ከቢድ ናይ ጎደናታት ኲናትን ደባይ ውግእን ክትጽመድ ምዃና እዩ ዘመልክት። ኢራን ነዚ ቁጽሪ እዚ ብምግላጽ ንኣሜሪካ፣ "ብኣየር ክትሃርሙና ትኽእሉ ኢኹም፣ መሬትና ምስ ረገጽኩም ግን ክትወጹ ኣይትኽእሉን ኢኹም" ዝብል ንጹር መልእኽቲ ተመሓላልፍ ዘላ። እዚ ኲናት ካብ መሬትን ባሕርን ሓሊፉ ኣብዚ ሕጂ እዋን ካልእ መልክዕ ሒዙ ኣሎ። ኢራን ነቲ ኲናት ናብ ኲናት ናይ ትሕተ ቅርጺ ተሰጋግሮ ምህላዋ ብምግላጽ፣ ንፈለማ እዋን ዓበይቲ ትካላት ቴክኖሎጂ ኣሜሪካ ከም ዕላማታት መጥቃዕቲ ሰይማቶም ኣላ። ብመሰረት ሓድሽ ጸብጻብ፣ ኣብ ሃገራት ወሽመጥ ዓረብ ከም ሕቡራት ኢማራት ዓረብ፣ ስዑዲ ዓረብን ካልኦትን፣ ከምኡ እውን ኣብ እስራኤል ዝርከቡ ኣብያተ ጽሕፈትን ትካላትን ናይቶም ዓበይቲ ኩባንያታት ቴክኖሎጂ ዝኾኑ ኣማዞን፣ ጎግል፣ ማይክሮሶፍት ከምኡ እውን ኔቪድያ ቀንዲ ዕላማ ናይ ሚሳይላትን ናይ ሳይበር መጥቃዕትታትን ክኾኑ ምዃኖም ኢራን ብዕሊ ኣጠንቂቓ። ስለምንታይ እዮም እዞም ትካላት ዕላማ ኮይኖም? ኢራን ከም ትገልጾ፣ እዞም ኩባንያታት ናይ ቴክኖሎጂ ብመንገዲ ናይ ኢንተርነት መኽዘናቶምን ኣርቲፊሻል ኢንቴሊጀንስን ንስለያ ሰራዊት ኣሜሪካ ቀጥታዊ ደገፍ ይህቡ ኣለዉ። እዚ ማለት ኢራን ንኣሜሪካ ብወተሃደራዊ መዳይ ጥራሕ ዘይኮነስ፣ ነቲ መላእ ዓለም ዝምርኮሰሉ ቴክኖሎጂ ብምዕናው ንዓለማዊ ቁጠባ ኣብ ሓደጋ ከተውድቖ ትፍትን ኣላ። እዚ ስግኣት እዚ ኣብ ዕዳጋታት ኣክስዮን ዎል ስትሪት ድሮ ዓቢ ስንባደ ፈጢሩ ኣሎ። ምኽንያቱ እዞም ትካላት እንተ ደኣ ተሃሪሞም፣ ዓለማዊ መርበብ ሓበሬታን ፋይናንስን ብኸቢድ ክዘባረቕ እዩ። እዚ ኩሉ ወተሃደራውን ቁጠባውን ቅልውላው እናረሰነ ኣብ ዝኸደሉ ዘሎ እዋን፣ ብዛዕባ እቲ መብዛሕትኡ ናይ ዓለም ነዳዲ ዝሓልፈሉ ጸቢብ ባሕሪ ሆርሙዝ ዘሎ ወጥሪ ኣብ ጫፍ በጺሑ ኣሎ። ቤት ጽሕፈት ምክልኻል ኣሜሪካን ሰበ ስልጣን ዋሽንግተንን ኣብ ዝሃብዎ ህጹጽ መግለጺ፣ ኣሜሪካ ንጸቢብ ባሕሪ ሆርሙዝ ዕጹው ኮይኑ ክቕጽል ፈጺማ ኣይክትፈቅድን እያ ኢሎም። ኣብዚ ባሕሪ ብኣሜሪካ ዝምራሕ ዓለም ለኻዊ ሓይሊ ባሕሪ ብምቋም ነጻ ጉዕዞ መራኽብ ከነረጋግጽ ኢና ክብሉ መርገጺ ዋሽንግተን ኣነጺሮም ኣለዉ። ኣሜሪካ ነዚ ክትብል እንከላ፣ ምዕጻው እዚ ጸቢብ ባሕሪ ንቁጠባ ኣሜሪካን ንመላእ ዓለምን ናብ ሓደ ደረጃ የሰጋግሮ ስለ ዘሎ እዩ። ይኹን እምበር፣ ኢራን ነዚ ናይ ኣሜሪካ መግለጺ ብምንጻግ፣ ዝኾነት ናይ ኣሜሪካ ይኹን መሻርኽታ መራኽብ ናብ ግዝኣት ማያትና ብሓይሊ ንምእታው እንተ ደኣ ፈቲነን፣ ቀጥታዊ ዕላማ ናይ ጸረ መራኽብ ሚሳይላትና ክኾና እየን ብምባል ተሪር መልሲ ሂባ ኣላ። እዚ ድማ ኣብቲ ጸቢብ ባሕሪ ቀጥታዊ ግጭት ሓይሊ ባሕሪ ክልቲኤን ሃገራት ክኽሰት ምዃኑ እዩ ዘርኢ። እዚ ኩሉ ፖለቲካውን ወተሃደራውን ወጥሪ ኣብ ዓለማዊ ዕዳጋ ብኡ ንብኡ ዘስካሕክሕ ሳዕቤኑ ኣርእዩ ኣሎ። ኣብዘን ዝሓለፋ ሰዓታት ኣብ ዓለምለኻዊ ንግዲ ባሕሪ ታሪኻዊ ምንቅጥቃጥ ተፈጢሩ ኣሎ። እቲ ንመብዛሕትአን መራኽብ ዓለም ውሕስነት ዝህብ ኣብ ሎንደን ዝርከብ ማእከል ዕዳጋ ሎይድስ ኦፍ ሎንደን ህጹጽን ታሪኻውን ውሳነ ኣሕሊፉ ኣሎ። ብመሰረት ጸብጻብ ማዕከናት ፋይናንስ፣ ሎይድስ ኦፍ ሎንደን ንመላእ ወሽመጥ ፋርስ፣ ጸቢብ ባሕሪ ሆርሙዝ፣ ገማግም ባሕሪ ሃገራት ዓረብ ከም ፍጹም ዞባ ኲናት ብወግዒ ሰይምዎ ኣሎ። እዚ ማለት ካብዛ ዝሓለፈት ሰዓት ጀሚሩ ዝኾነት ንግዳዊት መርከብ ወይ መርከብ ነዳዲ ናብዚ ዞባ እንተ ደኣ ኣትያ፣ ዝኾነ ዓይነት ናይ ኲናት ሓደጋ ውሕስነት ሽፋን ኣይክትረክብን እያ። እዚ ውሕስነት ሙሉእ ብሙሉእ ተቋሪጹ ኣሎ። እዚ ፍጻመ እዚ ንዓለማዊ ንግዲ እንታይ ማለት እዩ? ብዘይ ውሕስነት ሓንቲ መርከብ ብኣህጉራዊ ሕጊ ባሕሪ ክትንቀሳቐስ ኣይትኽእልን እያ። ሰብ ዋኒን መራኽቦም ኣብ ሓደጋ ከውድቑ ፍቓደኛታት ስለ ዘይኮኑ፣ ሎሚ ጥራይ ብዓሰርተታት ዝቑጸራ ዓበይቲ መራኽብ ነዳዲ መልሕቓተን ደርብየን ደው ክብላ ተገዲደን ኣለዋ። እዚ ማለት ድማ እቲ መዓልታዊ ካብ ስዑዲ ዓረብ፣ ኢማራት፣ ኩዌት፣ ዕራቕ ናብ ዓለም ዝወጽእ ዝነበረ ሚልዮናት ፊስቶ ነዳዲ ደው ኢሉ ኣሎ ማለት እዩ። ነዚ ሓበሬታ ስዒቡ ዋጋ ነዳዲ ኣብ ዕዳጋ ዓለም ንሓደ ፊስቶ ልዕሊ 130 ዶላር በጺሑ ይርከብ። እዚ ታሪኻዊ ቁጠባዊ ስንባደ ኮይኑ፣ ንዋጋታት መግቢ፣ መጓዓዝያን ናብራ ህዝቢ ዓለምን ብቐጥታ ዝጸሉ ሓደገኛ ምዕባለ ኮይኑ ኣሎ። ክቡራት ተኸታተልቲ ኤርትራያን ሜድያ ኔትወርክ፣ ከምዚ ብሰፊሑን ብሚዛናውን መልክዕ ዘቕረብናልኩም፣ እዚ ኲናት ማእከላይ ምብራቕ ናብ ዝለዓለ ጥርዙ በጺሑ ይርከብ። ኔቶ ብምምካን ሚሳይላት ኢራን ኣብዚ ኲናት ክጽንበር እንከሎ፣ ትራምፕ ብወገኑ ዩራኒየም ንምምንዛዕ ብምሕሳብ ነቲ ኲናት የብእሶ ኣሎ። ኢራን ነዚ ንምምካት 1 ሚልዮን ሰራዊት ተዳሉ፣ ንትካላት ቴክኖሎጂ ኣሜሪካ እውን ተፈራርሕ ኣላ። ኣብ ርእሲ እዚ ኩሉ ድማ ምምልላስ ኣሜሪካን ኢራንን ኣብ ጸቢብ ባሕሪ ሆርሙዝ ንማእከል ውሕስነት ሎንደን ታሪኻዊ ውሳነ ንኽወስድ ብምግዳዱ ዓለማዊ ቁጠባ ኣብ ኣፋፍኖት ውድቀት ወዲቑ ኣሎ። እዚ ኩነታት ብደቂቕን ብሰዓትን ይለዋወጥ ስለ ዘሎ፣ ክልቲኦም ወገናት ኣብ ናይ መወዳእታ ወተሃደራውን ዲፕሎማስያውን ምትፍናን ከም ዘለዉ እዩ ዘርኢ። እዚ ቻነልና ከምዚ ሕጂ ዝኣመሰለ እዋናዊ፣ ህጹጽን ብጭቡጥ መርትዖ ዝተሰነየ ሚዛናዊ ሓበሬታ ብቕልጡፍ ምእንቲ ከብጽሓልኩም ነዚ ቻነልና ሳብስክራይብ ምግባር ኣይትረስዑ። ቪድዮና ላይክ ብምግባር እውን ደገፍኩም ኣርእዩና። ሓሳብኩም ድማ ኣብ ኮመንት ኣካፍሉና። ኣብዚ ዞባ ዝኾነ ተወሳኺ ህጹጽ ምዕባለ ምስ ዝህሉ፣ ኩነታት ብደቂቕ ተኸታቲልና ብኻልእ ሓድሽ ዜና ናባኹም ክንምለስ ኢና። ክሳብ ሽዑ ሰላምን ቅሳነትን ንዓኹምን ንመላእ ዓለምን እናተመነኹ፣ ሰናይ እዋን ይኹነልኩም። ሰላም።